سلامت عنا بلي اب كل كورنعة عالم كوينكم مدبات مرب نيوز اب مكة تركبوا فتوات تهاتلتي امون بار نزي ساعة زي زواددنا محدش تحبريتات حيزنا لكم مزينا لنا نمكة لكم نعدم ግዛት ትግራይ ዝኾነ ምዕራብ ትግራይ ንምምላስ ኣብ ዝካየድ ዘሎ ጻዕርታትን ብሰራዊት ትግራይ ዝግበር ዘሎ ምድላዋትን ምውፋርን ንምሕጋዝ ሰራዊት ኤርትራ ብኣንፈት ኦም ሓጀር ተሰነይ ዓዲ ጻጻርን ከምኡ ድማ ብኣንፈት ዶብ ሱዳን ድማ ምስ ኣርሚ ሰብዓ ብምትሕብባር ሰፋሕቲ ምድላዋትን ምንቅስቃሳትን ይገብሩ ምህላዎምን ዝበፅሑና ዘለዉ ሓበሬታታት ዘመላኽቱ ዘለዉ ኮይኖም ብኣንጻሩ ድማ ሰራዊት ኢትዮጵያ ዘብዕ ተከዘን ናብ ሙሉእ ከባቢታት ምዕራብ ትግራይ ብምእታው ናይ ተዳለዉ መጠንቀቕታታት ይበፅሖም ከም ዘሎን ይዝረባሎ እዚ ብዝርዝር ክሪኦ ኢና እዚ ከምዚ ኢሉ እናሃለወ ድማ ናይ ትግራይን ኤርትራን ናይ ጽምዶ ዋዕላ ኣብ መቐለ ተኻይዶሎ እቲ መድረኽ ጽምዶን ፈተናታቱን ዝብል ርእሲ ዝተዋሃበ ኮይኑ ነቲ ምንቅስቃስ ብቅርበት ዝከታተሉ ኣካላት ድማ ኣካይዳን ክገጥሞ ዝኽእል ፈተናታትን ብዝብል ገምጋም ከም ዘካየዱን ጋዜጠኛ አንገሶም አብርሃ ሓቢሩሎ እዚ እውን ብዝርዝር ክንሪኦ ኢና حرا مريت بزبل منقسقاس ኣብ ዓፋር ዘለዉ ካብ ሰራዊት ትግራይ ተፈልዮም ዝሸፈቱ ዕጡቃት ከሰልጥንን ከመርሕን ዝጸንሐ ጀነራል ወደንጥሩ ምስትላዕለዋይ ሓላፊ እቲ ዕጡቕ ዝኾነ ጀነራል ጻድቃን ክሰማማዕ ብዘይምኽኣሎም ብዝተፈጠረ ጭቕጭቕን ካብ ስርሑ ከም ዝተኣገደ ዝበፅሐና ዘሎ ሓበሬታ ኣቃሊዑሎ ብዛዕባ እዚ እውን ሕፅር ዝበለ ሓበሬታ ኣለና ናባኹም ክነብሎ ኢና ግዛት ትግራይ መዝኾነ ምዕራብ ትግራይ ንምምላስ ኣብ ዝካየድ ዘሎ ጻዕርታትን ብሰራዊት ትግራይ ዝግበር ዘሎ ምድላዋትን ምውፋርን ንምሕጋዝ ሰራዊት ኤርትራ ብኣንፈት ኦም ሓጀር ተሰነይ ዓዲ ጸጸርን ከምኡ ድማ ብኣንፈት ደቡብ ሱዳን ድማ ምስ ኣርሚ ሰብዓ ብምትሕብባር ሰፋሕቲ ምድላዋትን ምንቅስቃሳትን ይገብሩ ምህላዎም ዝበፅሑና ዘለዉ ሓበሬታታት ዘመላኽቱ ዘለዉ ኮይኖም ብኣንጻሩ ድማ ሰራዊት ኢትዮጵያን ዘብዕ ተከዘን ናብ ሙሉእ ከባቢታት ምዕራብ ትግራይ ናይ ተዳለዉ መጠንቀቕታት ይበፅሖም ከም ዘሎን ኣብቲ ከባቢ ብስፍሓት ተዋፊሮም ከም ዘለውን እዩ ዝዝረብ ዘሎ ክብረት ተኸታተልቲ ኣብዚ ዝምልከት ምዕራብ ትግራይ ከም ተኩላትና ንፈልጦ ኣብ ሰዓት እዚ ብዙሓት ሓይልታት ናይ መከላኸሊ ሃገርን ናይ ዘብዕ ተከዘ ተባሂሎም ምልሻሃትን ናይቲ ከባቢ ናይ ቦልቃይት ዘለዉ ከባቢታት ዘለዉ ዕጡቃትን ብኮነሬል ደመቀ ዘውዱ ዝተዋፈሩ ዕጡቃት ከም ዘለዉ ይፍለጥ ነዚኣቶም ድማ ሕዚ ናፍቲ ናይ መጨረሻ አለርት ዝበልዎ ግዜ በፂሕና ከም ዘለና ኢሎም ሕዚ ዝተፈላለዩ ኣኼባታት እናካየዱ እዮም ዝርከቡ እቲ ኣኼባታት ንሱ ድማ ሕዚ TDF ይመፀና ኣሎ ብከባቢ ኤርትራ ሰራዊት ኤርትራ ብኣንፈት ሱዳን ድማ ኣርሚ ሰብዓ ከምኡ ድማ ሰራዊት ትግራይ ኣብ ሙሉእ ክባይ እቲና ዘሎሞ ነዚ ክባዚ ከይንቁረፅ ከመይ ጌርና ክንከላኸል ከም ዝግበአናን ሕዚ ከመይ ጌርና ሰራዊትና ናብቲ ከባቢታት ናብቲ ወሰን ዘሎ ናይ ሰራዊት ትግራይ ዘለዎ ቦታታት ክነወፋርን ቦታ ክንሕዝን ከም ዘለና ዝብል ዓበይቲ ስብሰባታት እዮም ተኻይዶም ዘለዎ ኣብ ሕመራ ክብራት ተኸታተልቲ እቲ ደመቀ ዘውዱ ዝመርሖ ዘሎ ናይ ተከዘ ዘብዕ ዝበሃል ሰራዊት ብዝሓለፈ ብሓይልታት ፋኖ ብዝተፈጸመሉ መጥቃዕቲ ከም ዝሰንበደን ሕዚ ድማ ከም ዓይነት መጥቃዕታት ንኸይበፅሑ ብኣግኡ ተዳልዩ ንኽበፅሕ ትእዛዝ ተዋሂብዎ ከም ዘሎን ኢና ተነገረ ዝርከብ ክብረት ተኸታተልቲ ነዚ ስዒቡ እዩ ድማ ሕዚ እቲ ናይ ኢትዮጵያ መከላኸሊ ሃገር ዝበሃል እውን ብበዝሒ ናብቲ ከባቢ ተዋፊሩ ከም ዘሎን ኣብ ተጠንቀቕ ከም ዘሎን እናተነገረ ዝርከብ ክብረት ተኸታተልቲ ብኣንጻሩ ድማ እቲ ብTDF ዝግበር ዘሎ ምንቅስቃሳት ድማ ኣንፈቱ ብምስፋሕ ብከባቢታት ናይ ትግራይ ናይ ዋልድባ ከባቢታትን ከምኡ ድማ ብኤርትራ ዘሎ ምንቅስቃሳት ከም ዘሎ ኮይኑ ሰራዊት ኤርትራ እውን ነዚ ነገር እዚ ንምድጋፍ ኣብ ሙሉእ ምስምማዕ ተበፂሑ ከም ዘሎን እቲ ኩነታት ብቅርበት ይከታተሉ ከም ዘሎን እቲ ምዕባለታት ክህሉ ከም ዝኽእልን እዩ እናተነገረ ዝርከብ በዚ መሰረት ከዓ ሰራዊት ኤርትራ ምስ ሰራዊት ትግራይ ብምንባብ ኣብ ከባቢታት ዶብ ናይ ምዕራብ ትግራይን ናይ ኤርትራን ዘሎ ከባቢታት ይንቀሳቀስ ከም ዘሎን ከምኡ ድማ ምስ ኣርሚ ሰብዓ ድማ ቅርበት ዘለዎ ርክብ ይካየድ ከም ዘሎን እቲ ምንቅስቃስ ድማ ኣብ ዝሓፀረ ግዜ ዝኾነ ሓድሽ ምዕባለ ክህልዎ ከም ዝኽእልን እዩ ካብቲ ከባቢ ዝበፅሕና ዘሎ ሓበሬታ ዘመላኽት ዘሎ ብኣንጻሩ ግን እቲ ናይ ኢትዮጵያ ብልፅግና ዝበሃል ድማ ነቲ ሕሞራ ንዘይመልቃቕን ከምኡ ድማ እቲ ኣብኡ ዘሎ እቲ ናይ ጅሆ ሒዝዎ ዘሎ ህዝብና መሬትናን ንኸይምልስን ዝገብሮ ዘሎ ጻዕርታት ድማ ሕዝቡን ሰራዊቱ ኣዋፊሩ ብበዝሒ መሳርሕታትን ሰራዊትን ኣብቲ ከባቢ ንኽዳሎን ድፋዕ ሒዞም ንኽፀንሑን ስትራቴጂካዊ ዝበሃል ቦታታት ንኽሕዙን እዩ ትእዛዝ ወሪድሎም ዘሎ በዚ መሰረት እውን እቲ ኣብ ሕሞራ ዝካየድ ዘሎ ኣኼባታት ከምኡ ድማ ኣብ ጎንደርን ከባቢኡን ዝካየድ ዘሎ ኣኼባታት ድማ ፋኖ ከየጥቅዕና ብምፍራሕ ነቲ ካብ TDF ክመፀና ዝኽእል መጥቃዕታት ድማ ከመይ ጌርና ክንምክቶ ከም ንኽእል ዝብል ዓበይቲ ኣኼባታት ይካየዱ ከም ዘለዉ ኢና ተነገረ ዝርከብ ክቡራት ተኸታተልቲ እዚ ከምዚ ኢሉ እናሃለወ ከዓ ኣብ ትግራይ ናይ ጽምዶ ዋዕላ ተኻይዱ ኣሎ
ናይ ትግራይን ኤርትራን ናይ ጽምዶ ዋዕላ ኣብ መቐለ ተኻይዱ ይብል እቲ ዝረኸብናዮ ሓበሬታ እቲ መድረኽ ጽምዶን ፈተናታቱን ዝብል ርእሲ ዝተዋህቦ ኮይኑ ነቲ ምንቅስቓስ ብቕርበት ዝከታተሉ ኣካላት ድማ ኣካይዳን ክገጥሙ ዝኽእል ፈተናታቱን ብዝብል ገምጋም ከም ዘካየዱን ጋዜጠኛ አንክሶም ኣብርሃውን ሓቢሩ ነይሩ። ንሱ ጥራይ ዘይኮነ ድማ ብብዙሕ ምንጭታት ንረኽቦ ዘለና ሓበሬታታት ድማ ናይ ጽምዶን ኣብ ከባቢና ብሓፈሻ ኣብ ከባቢና ዘለዉ ማሕበረሰባት ከመይ ጌርና ሰላም ክንፈጥር ከም ዘለናን እቲ ሕዚ ኣጋጢሙና ዘሎ ናይ ህልውና ሽግር ድማ ከመይ ጌርና ምስ ከባቢና ዘሎ ህዝብታት ተሓባቢርናን ሰላም ፈጢርናን ክንፈትሖ ንኽእል ዝብል ገምጋም ከም ዝተካየደን ከምኡ ድማ እቲ ጽምዶ ዝብል ምንቅስቓስ ኣብ ኤርትራን ኣብ ትግራይን ዝተፈጠረ ድማ ከመይ ኢሉ ካብ ፈተናታት ወፂኡ ወይ ከዓ እቲ ከጋጥምዎ ዝኽእሉ ፈተናታት ከመይ ጌሩ ክዋፅኦን ከም ዝኽእልን ዝብል ገምጋም ከም ዝተካየደ እዩ እቲ ዝረኸብናዮ ሓበሬታ ከም ዘመላኽቶ ማለት እዩ። ክብረት ተኸታተልቲ እቲ ሓበሬታ ካብቲ ገምጋም ዝወሰድናዮ ሕፅር ዝበለ ቪድዮ ኣሎ። እስኪ ንሱ ሰሚዕና ንመለስ። መበገሲ ገይርና ኢና እቲ ርክብ እንታይ ክኸውን ኣለዎ ንብል ታይ ዓይነት ኩነታት ኣለውና ታይ ሓደጋታት ኣለዎ ታይ ፈተናታት ኣለዎ ታይ ፀጋታት ኣለዎ ኢልና ክንርኢ ተኾይና እቲ ወድዓዊ ኩነታት ብምርኣይ ክብረት ተኸታተልቲ ድማ ከም ትሰምዑ ዘለኹም እዚ ዶክተር ኣብቲ ናይ ጽምዶ መርሃ ግብሪ ዝተዛረቦ ዘረባ እዩ። እዚ ነገር እዚ ድማ እቲ ጽምዶ ዝብል ምንቅስቓስ ኣብ ኩሉ ከባቢና ዘለዉ ህዝብታት ከመይ ጌርና ሰላም ክንፈጥር ከም ንኽእልን ከመይ ጌርና እቲ ክበፅሖ ዝኽእል ፈተናታት ድማ ክንዋፅኦ ከም ንኽእልን ከመይ ጌርና ስትራቴጂካዊ ዓቕምታትና ኣዕቢና እቲ በፂሕና ዘሎ ናይ ሃለዋትን ድሕንነትናን ስግኣት ድማ ከመይ ጌርና ክንቀርፎ ከም ንኽእልን ዝብል ገምጋምን ዋዕላን ከም ዝተካየደ እዩ ዝሕበር ዘሎ። ካብ ኤርትራ ዝተረኸበ ናይ ጽምዶ ኣባል ይኹን ካሊእ የለን። እንተኾነ ግን እቲ ኣብ ትግራይ ዘለዉ ናይ ጽምዶ ኣባላት ተባሂሎም ዝፅውዑ ከምኡ ድማ ነቲ ምንቅስቓስ ብቕርበት ዝከታተሉ ሰባት ድማ ኣብቲ ዋዕላ ከም ዝተረኸቡን ስሩዕ ገምጋም ድማ ከም ዘካየዱን እዩ እናተነገረ ዝርከብ። ክብረት ተኸተልቲ ናብቲ ናይ መጨረሻ ሓበሬታና ክሓልፈኩም ከሎ ከዓ ሓራ መሬት ብዝብል ምንቅስቓስ ኣብ ዓፋር ዘለዉ ካብ ሰራዊት ትግራይ ተፈልዮም ዝሸፈቱ ዕጡቓት ከሰልጥንን ከመርሕን ዝጸንሐ ጀነራል ወደንጥሩ ምስ ላዕለዋይ ሓላፊ እቲ ዕጡቕ ዝኾነ ጀነራል ጻድቃን ገብረትንሳኤ ክሰማማዕ ብዘይምኽኣሉን ብዝተፈጠረ ጭቕጭቕን ካብ ስርሑ ከም ዝተኣገደ ዝብል ሓበሬታ እዩ በፂሕና ዘሎ። እዚ ሓበሬታ እዚ ከም ዘቃልዑ ዘሎ ድማ ኣብ ዝሓለፉ ዝተወሰኑ ሰሙናት ኣብ መንጎ ጀነራል ጻድቃን ጀነራል ወዳንጥሩን ሰፊሕ ዝኾነ ዘይመረድዳእን ምጭቕጫቕን ተፈጢሩ ከም ዝነበረን በዚ መሰረት ድማ ወዳንጥሩ ሕዚ ካብ ብግዝያውነት ዋላ እኳ እንተኾነ ካብቲ ስርሑ ተኣጊዱ ከም ዘሎ እዩ እናተነገረ ዝርከብ። ኣብ መንጎ ጀነራል ጻድቃን ወዳንጥሩን ዝተፈለጠ እቲ ብጣዕሚ ቅርበት ዘለዎ ሰብ ከም ዝሓበረና መሰረት እንተኮይኑ ኣብ መንጎኦም ብዙሕ ጭቕጭቃት ከም ዝተፈጠረን ብዙሕ ናይ ኣካይዳ ስርዓት ድማ ከም ዘይሰማምዖምን እዩ እናተነገረ ዝርከብ። ከም ዝፍለጥ እቶም ካብ TDF ተገንፂሎም ዝኸዱ ጀነራላትን ኣባላቶምን ኣብ ዓፋር ኮይኖም ናይ አንጻር TDF ዝገብርዎ ዘለዉ ምንቅስቓስ ሕዚ እውን ክሰማምዑ ዘይከኣሉን በብግዚኡ እናፈረሱ ድማ ናብ መቐለ ይመፁ ከም ዘለውን እቶም ኣባላቶም ድማ መቐለ መፂኦም ካሊእ ዓይነት ምንቅስቓስ እዩ ዘሎ። እቲ ኣብኡ ዝነበረ ምንቅስቓስ ኣብ ዓፋር ዝነበረ ዝጀመርናዮ ምንቅስቓስ ተጨዊና ይክብሉ ከም ዝዛረቡ ዘለውን እዩ እናተነገረን እናረኣናዮን ዘለና። ክቡራት ተኸታተልቲ ነዚ ስዕቡ እዩ ከዓ ሎሚ እቲ ኣብ መንጎኦም ዝተፈጠረ ዘይምስምማዕ ከዓ ሕዚ ንወዲ አንጥሩ ካብ ስርሑ ንግዚኡ ዋላ እንተኾነ ተኣጊዱ ከም ዝርከብ ዝበፅሐና ሓበሬታ ቃልዑ ዘሎ። ክቡራት ተኸታተልቲ እቲ ሓበሬታ እዚ ናብ ኩሉ ህዝብና ሕና ሕብረተሰብና ንኽበፅሕ ሼር ክትገብርዎ ይላበወኩም። ምክንያቱ ድማ እቲ ህዝብና ስሩዕ ሓበሬታ ንኽበፅሑን እቲ ዝግበር ዘሎ ኣፕዴታት ምዕባለታት ድማ ብኣግኡ ንኽተዳልዩን ፈሊጥዎ ንኽጸንሕ ማለት እዩ። ክብረት ተኸታተልቲ እዚ ምድላው እንተፈቲኹም ከዓ ሰብስክራይብ እና ላይክ ምግባር ከይትረስዑ። እንተሰሰናዩ ሰላም ሁሉ ንዓኹም ይምንይልኩም። ሰላም